السلام عليكم ورحمة الله وبركاته. وصلى الله على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብ ሎማዓንቲ እውን ፕሮግራምና ሰሙናዊ መደብና ሩቅያ ሸርዕያ ሒዝናልኩም ቀሪብና ኣለና። ምሳይ ሸኽ ኣቡ ሓኒፋ ኣሎ። السلام عليكم ورحمة الله وبركاته ሸኽ ኣቡ ሓኒፋ። السلام عليكم ورحمة الله تعالى وبركاته ኣደምሶን፣ ከምኡ ድማ እቶም ክቡራት ተኸታተልትና ልባዊ ሰላምታይ ከቕርበሎም እፈቱ። السلام عليكم أجمعين. وعليكم السلام ورحمة الله وبركاته. ብመጀመርያ እንኳዕ ደሓን መጻኻ ኣቡ ሓኒፋ። ከምኡ እውን تفضل أبشر. እንኳዕ ደሓን ጸናሕኩም። بارك الله فيك. ከምኡ እውን ኩላትኩም ተኸታተልቲ፣ እንሻኣላህ ነዚ ክሳብ መጨረሻ ትከታተልዎ። ሎሙን ካብ ዝሓለፈ ዝቐጸለ ኮይኑ፣ ዓይነታት ስሕር ሳልሳይ ክፋል ሒዝና ቀሪብና ኣለና ማለት እዩ። ኣብ ዝሓለፈ ግዜ እውን ስሕር ኣስወድ ዝበሃል ወይ ብሓፈሽኡ ናይ ስሕሪ ርኢና ነርና። ሎሚ ምናልባት እተን ኣንዋዕ ፍልይ ፍልይ ኣቢልና ንምንታይ እዮም እቲ ስሕር ብኣስማት ኮይኑ፣ ስሕር ኣስወድ ወኣብየድ ወኣሕመር እናበሉ ዝኸዱ ወይ ከዓኒ ብላክ ማጂክ ይብልዎ፣ ድሓር ከዓ ማለት ጸሊም፣ ኣባና እኮ ጸሊም ጻዕዳ ገለ ዝበሃል የለን፣ ኩሉ ስሕር ስሕር እዩ ዝበሃል መስለኒ። ኣብ ሃገርና እውን ድግምቲ ምስራይ ይብልዎ። ሕጂ እቲ ዓይነታት ሲ ንምንታይ እዮም ብኸምኡታት ወሲኖም ብቐይሕ ብጻዕዳ ገለ ኢሎሞ ማለት እዩ። ዝሓለፈ ግዜ እኮ ናይ ቀይሕ ርኢና፣ ናይ ብላክ ማጂክ ወይ ከዓ ጸሊም ዝበሃል ዓይነት ርኢና ነርና መስለኒ። ግን ትንክፍ ኣቢልና ንዑ ንምንታይ እዮም ፈላልዮሞ? ንምንታይ እዩ ተፈላልዩ እቲ ኣስማት? እንታይ እዩ ተደልዩ? ካብቲ ሰራርሕኡ ድዩ ወይሲ ካብቲ ናይቶም ኣጋንንቲ ተፈጥራዊ ባህሪታት ድዩ? ስለምንታይ፣ እንታይ እዩ እዚ ጉዳይ እዚ? ንዑ ብሓፈሽኡ ሎማዓንቲ ክንርኢ ሳልሳይ ክፋል ሒዝና ኣለና ማለት እዩ። ኣቡ ሓኒፋ፣ ጠይብ፣ ዝሓለፈ ከም ዝበልኩኻ ገሊጽና ነርና፣ ግን ንምንታይ እዩ ተፈላለየ ኣስማት ክወሃቦ ክኢሉ? ምናልባት ኣብዚ እስኪ ቁሩብ ትንተና የድልዮ መስለኒ። ዝተፈላለየ ስሕር ተባሂሉ ኣስማት ክወሃቦስ ንምንታይ እዩ? بارك الله فيك. الحمد لله والصلاة والسلام على رسول الله وعلى آله وصحبه ومن والاه. طبعا ስሕሪ፣ ከምቲ ናይ ቅድሚ ሕጂ ኣስፋሕ ኣቢልና ተዛሪብለሉ ዝነበርና፣ ኣደምሶን፣ መሰረት ዘለዎ ዓይነት ናይ ኣስተምህሮ፣ መሰረት ዓይነት ዘለዎ ናይ ፍልጠት እዩ። ከምቲ ዝበልናዮ ታሪኽ ዝበሃል ፍልጠት ኣሎ። ከምኡ ድማ እቲ ሒሳብ፣ ከምኡ እዚ ሳይንስ ዝበሃል፣ እዚ ባዮሎጂ፣ እዚ ኬሚስትሪ ገለ ትብሎ ማለት እዩ። ከምኡ ድማ እቲ ናይ ስሕሪ ድማ ከምኡ እዩ። ዝኾነ ፍልጠት ኣብቲ ናይ መጀመርታ ክብል እንከሎ፣ ክምስረት እንከሎ፣ ጠቕላላይ ሽም ወሃቦ። ዳሕራይ ምስ ኣበለ እዚ ነገር እዚ እንዳገፍሐ እንዳገፍሐ ክኸይድ እንከሎ የብልዎ ማለት እዩ፣ መቃቕልዎ። ሕጂ ክመቃቕልዎ እንከለዉ ነዘን ሳብ ታይፕ ናይ እንታይ ዝበሃል ዘለዋ፣ እዘን ተቢለን ተመቃቒለን ዘለዋ ነናተን እንታይ ዝበሃል ወሃበን ማለት እዩ፣ ኣርእስቲ ወሃበን ማለት እዩ። እዚ ከም ምዕራፍ ሓደ ዓብዪ ኣርእስቲ ሒዝና ኣለና። ዳሕራይ ኣብ ትሕቲኡ ዝተፈላለየ ዓይነት ናይ መግለፂ ወሃቦ ማለት እዩ፣ ሽማት ገለ። ከምኡ ድማ ሕጂ ስሕሪ ብጠቕላላ ግን ኣብኡ እትው ኢልካ ክትብሎ ከለኻ፣ ክትሪኦ ከለኻ፣ ነቲ ክርድኦ ዝፍትን ዘሎ ሰብ፣ ነዚኢታት ክፈልጦ ደልዩ ዘሎ ሰብ የብልሉ ማለት እዩ፣ መቓቕልሉ ምእንታን ያኒ እቲ ፍልልይ ኣብ መንጎ እዘን ኣርእስትታት እዚኣተን ዘሎ ክርድኦ እዚ ሰብ እዚ። ሕጂ ስሕሪ ስሕሪ እዩ። ብጸሊም ተገበረ፣ ብጻዕዳ ተገበረ፣ ብቀይሕ ተገበረ ስሕሪ እዩ። መጨረስትኡ ከምቲ ዝበልናዮ ስሕሪ ንኼር ዝበሃል ክትጥቀመሉ ትኽእል ዝኣመሰለ ፍልጠት ኣይኮነን። ብጀካ ናብ መጉዳእትን፣ ብጀካ ናብ መሕሰይትን፣ ብጀካ ናብ ሕማቕ ነገራት ተዘይኮነ እምበረ ኣብ ካልእ ክትጥቀመሉ ዝከኣል እንታይ ዝበሃል ኣይኮነን ማለት እዩ። ፍልጠት ማለት እዩ። ኣብ ሰለስተ መቕልዎ ገሊኦም እብሉኻ፣ እዚ ስሕር ኣስወድ ወይ ጸሊም። ስሕር ኣስወድ ክበሃል እንከሎ ብጠቕላላ ኣደምሶን፣ እዚ ስሕር ጠላስም፣ እዚ ስሕር ብእንታይ ዝበሃል ብሚዳድ ገለ ዝጸሓፍ ማለት እዩ። ብቢሮ ድዩ እንታይ ዝበሃል ያኒ ብቀለም ድዩ ብገለ ዝጸሓፍ ዓይነት። እዚ እቲ ሚዳድ ንሳቶም ዝጥቀምሉ ብዝያዳ ድማ ቀደም ካብዚ ንሕና ዘለናዮ እዋን ሰብ ምስ ሰልጠነ፣ ምስ ማዕበለ፣ ዝተፈላለዩ ዓይነት ናይ ሕብርታት ናይ ቢሮ ከብሉ፣ ያኒ ክሰርሑ ጀሚሮም ማለት እዩ። ወይ ድማ ክኢሎም ቀይሕ ቢሮ ኣለካ፣ ቀጠልያ ቢሮ ኣለካ። ቀደም ግን ሓንቲ እያ ነይራ እታ ሚዳድ፣ እታ ዝጥቀሙላ ዓይነት ናይ ሕብሪ። ጠይብ፣ ጸሊም ስለ ዝነበረ ዝኾነ ዓይነት ብጽሕፈት ዝካየድ ስሕሪ እዚ እንታይ ይብልዎ ነይሩ ማለት እዩ? እዚ ጸሊም ወይ ድማ ስሕር ኣስወድ። እዚ በቲ ሓደ ሸነኽ እንታይ ንብሎ ንሕና ማለት እዩ? ስሕሪ ጠላስም። ጠላስም ማለት ድማ እቲ ዝጸሓፍ ዓይነት ወዲ ሰብ ክርድኦ ዘይክእል፣ ክርድኦ ይክእልን እዚ ዝጸሓፍ ዘሎ እዚ፣ ለኣኑ ካብቲ ምሳና ዝካየድ ዓይነት ናይ ፍልጠት ኣይኮነን። ፍልጠት እኮ ንዓና፣ ጠይብ፣ ምስ ተረዳእካዮ ኣብ እንታይ ዝበሃል ኣብ ተግባር ውዒሉ ክትሪኦ ትኽእል፣ ወይ ድማ ዘሎ እዩ፣ ወይ ድማ ምስቲ ኣብ ከባቢኻ ዘሎ ነገር ዝካየድ ዓይነት ናይ ፍልጠት ማለት እዩ። ሕጂ ሕሳብ ክትብል እንከለኻ ንስኻ መን ኣሎ ሕሳብ እንታይ ዝበሃል ዘይፈልጥ ሰብ? ካብተን ቀለልቲ ሓደ ተደምሮ ሓደ ወይ ድማ ሓደ ተራብሖ ሓደ ገለ ክሳብ እቲ ናይ ፊዚክስ ዘሎ ዓይነት ናይ ካልኩሌሽንስ ወይ ድማ ዘሎ እቲ ያኒ ሙዓደላት ንብሎ ወይ ድማ እቲ ያኒ እንታይ ዝበሃል ማለት እዩ፣ እቲ ምስ ናይ ፊዚክስ ዝተተሓሓዘ እዚኢታት ዓይነት ናይ ሒሳብ። ሕጂ ሒሳብ እዩ ንበሎ። ሕጂ ሓደ ሰብ ክርድኦ ክእል እዩ፣ እንድሕር ደኣ ተማሂርዎ ተቢልዎ ሲ ጽቡቅ ገይሩ ክርድኦ ክእል እዩ እዚኢታት። ግን ኣሎ ከምዚ ናይ ጠላስም ንብሎ ንሕና፣ ሽማት ኣሎ፣ ስእልታት ኣሎ፣ ከምኡ ድማ ፊደላት ፍልይ ዝበላ ኣለዋ ዝጸሓፋ። ዋላ እቲ ስሕሪ ዝፍጽም ሰባት ወይ ድማ ዝገብር ሲ ብፍጹም ክርድኦ ኣይክእልን እዩ ዝብሎ ዘሎ። ሓፊዝዎ ንሱ፣ እዚኣ ምስዚኣ እንድሕር ደኣ ጽሒፍካያ ከምዚ ገብራ። ንሓደ ሰብ ሙምክን የብሎ፣ ያኒ የሕምምኦ፣ ንሓደ ሰብ የባርርኦ ገለ። እዚ ይሓፍዘን ደኣሉ፣ ያኒ እምበረይ እንታይ እዩ እቲ ትርጉመን ክፈልጦ ኣይክእልን እዩ ብፍጹም። ሕጂ እዚኢታት ዝኣመሰለ ጠላስም ንብሎ ማለት ሲ ሃጠው ቀጠው በቲ ያኒ በቲ ረኣየ ናትና፣ በቲ ኣስተርድኦ ናትና ሃጠው ቀጠው እዩ እዚ። ግን ደኣ ኸኒ ኣብቲ ዓለም ናቱ ምስቶም ኣጋንንቲ ገለ እዚኢታት ኣለዎ ናቱ ረምዝየ፣ ኣለዎ ናቱ ሓበሬታ፣ ኣለዎ ናቱ ትርጉምን ማዕናን ንሳቶም ዝርድእዎ እቶም ሸይጣውንቲ ማለት እዮም። እንታይ ኢኻ ደሊኻ ዘለኻ ብዞብጥ? እዚኣ ምስዚኣ ምስ ኣላገብካያ፣ እዚኣ ምስዚኣ ምስ ጸሓፍካያ፣ ኸላስ ንሳቶም ንስኻ ደሊኻ ዘለኻ ከምዝን ከምዚ እዩ። እዚኣተን ጠይብ ኣብቲ ናይ ጠለብ ኣትየን ማለት እዩ። ኸላስ ኣብቲ ዝፍጸማሉ እዋን ይፍጽምዎ ንሳቶም። ሕጂ እዚ እንታይ ንብሎ ማለት እዩ? ስሕር ኣስወድ። እቲ ካልኣይ ዓይነት ስሕር ኣሕመር ብልዎ ማለት እዩ፣ ወይ ድማ ሬድ ማጂክ። እዚ ብደም ዝፍጸም ዓይነት ናይ ስሕሪ እዩ ኣደምሱ። ማለት ሲ እቶም ኣጋንንቲ ኣብዚ ጉዳይ እዚ ክኣቱ እንከሎ ሰብ እዚ ዝሓትዎ ኣሎ ማለት እዩ። ደርሆ ዲኻ ትሓርድ? እታ ደርሆ ከመይ ዝኣመሰለት እያ? ሓበሬታታት ያኒ ዝወሃቦ ነቲ ሳሕር ኣሎ ማለት እዩ። በጊዕ ድዩ? ጤል ድያ? እንታይ እዩ ክሕረድ ደልዮም ዘለዉ እዚኣቶም? ወይ ድማ ንሓንሳብ ኣደምሶን ሓታ እቲ ሰብ ጠይብ ካብ እንታይ ዝበሃል ካብ ኣካሉ ጥብሕ ጥብሕ ኣቢሉ ደም ዝውሰድ ኣሎ። ንእሱ ድዩ እቲ ሳሕር ድዩ ዝፍጽሞ ንባዕሉ? ጠይብ እዛ ነገር እዚኣ ክፍጽማ ከሎ ወይ ድማኒ ነቲ መጺዎ ዘሎ ሓገዝ ደልዩ ድዮም ንሳቶም ዝሓትዎ? ጠይብ ካብ ስውነቱ ከውጽእ። ጠይብ እዚኢታት ኩሉ ካብቲ እቲ ያኒ ዝሕተት ዓይነት ናይ እንታይ ዝበሃል ማለት እዩ፣ ንክፍፀም እዚ ነገር ዝደልዮሞ ዘሎ ማለት እዩ። ሕጂ መን እዩ ዝሓትት? እዚ እቶም ሸጣውንቲ። ሃል እዞም ሸጣውንቲ እዚኣቶም ሲ ካብዚ ደም ዝፈስስ ዘሎ በጊዕ ድያ ትሕረድ ዘላ፣ ጠል ድያ ትሕረድ ዘላ፣ ደርሆ ድያ ትሕረድ ዘላ ሲ ማንም ካብኡ ዝኸስብዎ ነገር ኣሎ? ካብኡ ይጥቀሙ ድዮም? እበልዕዎ ድዮም እዚ እንስሳ እዚ ንዓኣቶም ኢሉ እንድሕር ደኣ ተሓሪዱ? ኣበደን፣ ኣበደን። ለኣኑ ንሳቶም እቲ ዓለም ናቶም ካብቲ ዓለምና ፍልይ ዝበለ ስለ ዝኾነ ኣብ ህይወቶም ዝርከብን ዘሎን ዓይነት ናይ መግብን ገለመታት ኣለዎም። ግን ንዓና በጀካ ነቲ ሰብ እቲ ዝሓቶም ዘሎ ማለት እዚኣ ደልየ ኣለኹ ገለ፣ ኻላስ በጊዕ ኣምፅእ፣ በጊዕ ሕረድ ኢኻ፣ እዛ በጊዕ ከምዚኣን ከምዚኣን ከምዚኣ ትመስል ክትከውን ኣለዋ ገለ። ንሳቶም በስ ነቲ ሰብ ከብልዎ ያኒ ኢዝላለን፣ ያኒ ነቲ ሰብ ሲ ከብልዎ ከምዚ ምሻለካ ከምዚ ናይ ንዕቀት ዓይነት ነቲ ሰብ ኣብዛ እዋን እዚኣ ሲ ከሕስርዎ ከምዚ ግበር ኢኻ ኢሎም ይሓትዎ እሞኒ እሱ ክፍፅማ ከሎ ንዓኣቶም ክኽብር ኢሉ ዝረኽቦ ዘሎ ብዚ ሕስረትን ዝረኽቦ ዘሎ ዘንቢ እዚ ንባዕሉ ሓደ ካብቲ ዓብዪ ረብሓ ንዓኣቶም ማለት እዩ። ፈታ ካልኣይቲ ኢልናያ ብናይ ደም ያኒ ዝፈሱ ዓይነት ተግባራት ዝሕትት ዘሎ እዚ ሬድ ማጂክ ይብልዎ ወይ ድማ ቀይሕ ዓይነት ናይ ስሕሪ ይብልዎ ማለት እዩ። እታ መበል ሳልሰይቲ እዚ ኣብ ናይ እንታይ ዝበሃል ዝኣቱ እዩ። እዚ ናይ ከምዚ ናይ ሰርክ ንብሎ ማለት እዩ፣ ናይ መዘናግዒ ናይ ገለ ዝግበር እዚ ኩሉ ኣብ ናይ ስቴጅ ያኒ ዓይነት ናይ ማጂክ ገለ ዝግበር እዚ እቲ ዋይት ንብሎ ማለት እዩ። ከም ናይ ሓሶት ማለት እዩ። ከም እዚ ሲ እቲ ጎዳእን ሃሳይን ኣብ ህይወት ናይ ደቂ ሰብ ዓብዪ ፅልዋ ዘለዎ ዓይነት ዝኣመሰለ ስሕር ኣይኮነን። እዚ ደኣ ናይ መዘናግዒ ናይ እንታይ ዝበሃል ኣብ ቅድሚኦም ዝፍፀም ዘደንቕ ዓይነት እዩ። እዚ ዝኣመሰለ እንታይ ይበሃል ማለት እዩ? እዚ ዋይት ማጂክ ይብልዎ ማለት እዩ ኣደምሶን። ኣደምሶን ኣለኻ ምሳይ? ኣሰላሙ ዓለይኩም ወረሕመቱላሂ ወበረካቱ። ኣቡ ሓኒፋ ስማዕ ኣሎ ሕጂ? እዋ፣ ሕጂ ስማዕ ኣሎ። እዋ፣ ኦኬ። ይቕሬታ፣ ምናልባት ናይ ገለ ተኣሽሙ ነይሩ፣ ጸገም ነይሩ። ስማዕ፣ ናተይ ግን ስማዕ ጸኒሑ፣ እቲ ድምፀይ እዋ፣ ክስማዕ ጸኒሑ። እዋ፣ ክሳብ መጨረሻ ሰሚዕናካ። ኣነ እውን ይቕጽል ነይረ ዘረባ፣ ድሓር ግን ኣይስማዕን ከም ዘሎ ፈሊጠ ማለት እዩ። ዝኾነ ናይ ቴክኒክ ተኣሽሙ ነይሩ። እዎ፣ ሕጂ ከምዚ ክንብል ከለና፣ እዛ ዝገለጽካዮ ማለት እዩ። ምናልባት ምስዚ ናይ ሰርከስ ተሓዋውሶ ክኸውን ይኽእል፣ ኣብ ሰርከስ ዝገብርዎ ምሻ ኣሎ። እሱ ድዩ እቲ ኣብየት ዝበሃል? ማለት ምሳሌታት እንተትበና ነርካ፣ ምናልባት ካብቲ ኣዕርዮም ነቲ ሰብ ግልጽ ክኾነሉ ክእል ማለት እዩ። ኣብሽር። ጠብዓን ሕጂ እንታይ ይብለካ ማለት እዩ? እዚኣ ደኣ ሓሶት ኣይኮነትን፣ ሰብ ኣይጎድኣትን፣ ኣይሃሰየትን። ከምዚ ሕጂ ብሓደ ሰብ ጽንጽዋይ ክነግር እንከሎ፣ ስቕ ኢሉ ሓሶት ነገር ይብለልካ፣ ምሽ ይውስኸላ፣ የእትወላ፣ ገለ። ሕጂ እንታይ ይብለካ ማለት እዩ? It's a white joke። እዚኣ ጻዕዳ ሓሶት እያ እዚኣ። ሓሶት ሓሶት እዩ መጨረስትኡ። ያኒ ዘይኮነ ነገር ንስኻ ከም ዝኾነ ጌርካ ክተቕርቦን ክትብሎን ከለኻ ሓሶት እዩ እዚ። ግን ንሰብ ክትሃሲ ኢልካ ኣይኮንካን፣ ንሰብ ክትጎድእ ኢልካ ኣይኮንካን፣ ንሰብ ክተስሕቕ ገለ ኢልካ እንድሕር ደኣ ኢልካዮ እንታይ ትብል ማለት እዩ? እዚኣ ከዚባ በይዳ። ከምኡ ድማ እቲ ናይ እቲ ማጂክ ንብሎ ወይ ድማ እቲ ስሕሪ ንብሎ ዘለና ኣብዚ፣ ጠይብ፣ ኩሉ ግዜ ወዲ ሰብ እቲ ማንም ወዲ ሰብ ክገብሮ ዘይክእል ዓይነት ናይ ተግባራት እዩ። ብቓል ንሓደ ሰብ ጠረብ ኣቢልካ ተውድቖ። ብቓል ጥራይሲ፣ ያኒ ክንደይ፣ ያኒ ባሕሪ ሓሊፍካ ንስኻ በቲ ሓደ ማዕኖ ዘሎ፣ ያኒ ማለት ካባኻ ርሑቕ ዘሎ ሰብሲ ንስኻ ተሃስዮ፣ ትጎድኦ። ብምንታይ እዩ እዚ? ብክልተ ሰለስተ ቃላት እዚኣተን ከም ዝሃስያን ከም ዝጎድኣን ንስኻ ፈሊጥካ እዚኣተን ክትደጋግመን እንከለኻ ንስኻ ግን ክትደጋግመን እንከለኻ፣ እንዳፈለጥካ እንከለኻ፣ እዚኣተን እኮ ሰብ ሃስየን፣ እዚኣተን እኮ ሰብ ፈላልየን እንዳፈለጥካ ክትገብረን እንከለኻ ትፈልጥ ኣለኻ ንስኻ ካብ እስልምና ከም ዝወጻእካ። ጠይብ፣ ግን ደኣ ኸኒ ሓደ ሰብ ለካ ላ ንሰብ ክንጎድእን ክንሃስይልና ኣይኮንና፣ ንሰብ ክነዘናግዕ። እቲ ናይ መዘናግዒ ዝግበር ዓይነት ናይ ተግባራት፣ እዚ ኩሉ ናይ ሴርክ ዝበልናዮ። ሕጂ ቀደም ዝከረኒ ንሕና ኣብ ንኣሽቱና እንከለና ብስኳላ ገለመታት ዘርእዩና ዝነበሩ ማለት እዩ። ኣብ ኣስመራ ዝዓበየ መጽእ ሓደ ሰብኣይ ኣብ መሳምር፣ እንታይ እዩ ዝበሃል የብልዎ ደቅሱ፣ ሎሕሲ መሳምር መሊኣ። ጠይብ፣ ሕጂ እታ ሎሕ ይድቅስ ብሕቑኡ መኪና ኣብ ልዕሊኡ ትብል፣ ያኒ ረጊጻቱ ትብል። ጠይብ፣ ሕጂ እዚ ኣነ ክገብሮ ኣይክእልን እየ። ንዓ በል ኢሎም ኣምጻ ኣቢሎም ክነርእየኩም፣ እዚ ሲ ይግበር ከም ምዃኑ ኢሎም ንእሽተይ ቆልዓ ኣነ ቀዳማይ ካልኣይ፣ እንታይ ዝበሃል እናተማሃርኩ ከለኹ መጺኦም ኣብታ፣ እንታይ ዝበሃል፣ ኣብታ ምስማር ንዓይ ደቂሶም መኪና እንድሕር ደኣ ረጊጻትኒ በጨቕ ኢለ ከብል እየ ኣነ። ግን እዚ ንሱ ዝገብሮ ዘሎ ሰብኣይ እዚ፣ ጠይብ፣ ካልእ እንታይ እዩ ዝበሃል ጥበብ ኣለዎ። ንሕና ነቲ ሰብ ክሪኦ ዘይክእልን ምስተ ስሕር ተኸይሉ ኣሎ ምናልባት ትኸውን። 100 ካብ 100። 100 ካብ 100። ፈጠብዓን ሕጂ እቲ ንሳቶም ዝገብርዎ ዘለዉ ብዙሕ ነገራት፣ ኦኬ፣ ኣብ ቅድሜኻ ዝግበር ዘሎ፣ እዚ እቲ ዝነኣሰ ዓይነት ናይ እንታይ ዝበሃል እዩ፣ ናይ ስራሕ ኢኻ ንስኻ ትሪኦ ዘለኻ። ብድሕሪኡ ዝመጽእ ክንደይ ነገራት ኣሎ ዝበሃልን፣ ንሳቶም ዝገበርዎ ናይ ከይቀርቡ እንከሎ ናብ ቅድሚ ሰብ ገለ፣ እዚ ኩሉ መዳለዊ ንሳቶም ዝገብርዎ ከም ስሕሪ ዓይነት ኣለዎ ነገራት ዝሓፍዝዎ እንዳገበረ እንከሎ፣ ንስኻ ኣይተስተባህለሉን ኢኻ፣ መልሓሱ እንታይ ይብል ኣሎ ወይ ድማ ብልቡ ድዩ ንሱ እንታይ ዝበሃል፣ ያኒ ዝብሎ ዘሎ። ጠይብ፣ እዚ እቲ ናብ ሽያጥ ናቶም ሸጣውንቲ ወይ ድማ እቲ ጅኒ ምስኡ ዘሎ፣ ያኒ ብለካስ ዘቕርቦ ወይ ድማ ኣብዛ እዋን እዚኣ ክሕግዞ ምእንታን ንሱ ክሓቱ እንከሎ፣ እዚታት ንሱ ኣይትርእዮን ኢኻ። ንስኻ ትርኢ ዘለኻ እታ ኣብ ቅድሜኻ ትካየድ ዘላ ነገር። ጠይብ፣ ኢዱ ብሓንቲ ክሻ፣ ሓንቲ ክሻ፣ ያኒ ኣብ ቅድሜኻ ሓንቲ ነገር ከም ዘየላ ርኢካ ኣሎ። እታ ኢዱ ናብኣ እትው ኣቢሉ ሓሙሽተ ሽዱሽተ ርግቢት ካብኣ ይወፅእ። ገሊኦም እንታይ ኮይኑ ይስምዖም ማለት እዩ? ላላ፣ እዚ እኮ እዚ ክፈት የድ። ንስኻ ኣይተስተባህልን ኣይትርእን ኣለኻ እምበሪ፣ ሙምክን እዘን ረገቢት እዚኣተን ኣብ ጃኬቱ ተሓቢአን ነይረን፣ ከም ገለ ገይሩ ደኣ ወፂኡ። እና ኩሉ ኣይኮነን ከምኡ። ኩሉ ኣይኮነን፣ እዚ እንታይ ዝበሃል፣ ዕብለካስ ከም ናይ ጥበብን ከም ናይ ሸጣራ። መብዛሕትኡ ኣብታት ዝካየድ ስሕሪ ስሕሪ እዩ። ስሕሪ ከም ምዃኑ ንሕና፣ ጠይብ፣ ንተኣማመን። ለኣኑ ንሕና ክንገብሮ ዘይንኽእል ተግባራት እዮም ዝገብሩ ዘለዉ። ካልኣይ፣ ሙምኪን እዚኣ ነገር እዚኣ ዓይንና ደኣ ኣሎ ከም ትግበር ዘላ ኮይነ ዘርእየና ዘሎ እምበረይ፣ ሙምኪን ንሱ ከምኣ ይገብርና ኣሎ። ግን ኣኸኒ ዓይንና ምስ ተሰሓረ፣ እዚ ኩሉ ክንሪኦ ደልዩና ዘሎ ንሱ ንርኢ። ከምታ ልክዕ ንሳ ክንሪኦ፣ ያኒ ንሱ ክንሪኦ ደልዩና ዘሎ ንሕና ንሪኦ። ግን ደኣ ኸኒ ኣብቲ ናይ ብሓቂ ከምዚታት ዝበሃል ነገር ይምክን ዝካየድ ነገር የለን። ገሊኦም ይብሉኻ፣ ጠይብ፣ ኣነ ያኒ ቁርኣን ተቐራእኩ ገለመታት ጠጠው ከብሎ ክእል እየ ነዚ ናይ እንታይ ዝበል። ላ፣ ንስኻ ኣብኡ ኣይትርከብ። ኣይትሃሉ። ኣይፍተንን እዩ እቲ ቁርኣን። እሞ ክፍትኖ ዶ ገለ። ጠይብ። ይብሉኻ ንሓንሳብ፣ ኦኬ፣ ወላ ኣብ ቴሌቪዝዮን እንድሕር ደኣ ተቢሉ፣ እዚ ነገር እዚ እንድሕር ደኣ ተመሓላሊፉ ብቴሌቪዝዮን ኣብ ቅድሚ ሰብ፣ ኩሉ ሰብ ድዩ ዓይኑ ዝሰሓር? ሰብ ምዃንካ ንስኻ ናይ ግድን። ያኒ ሰይድና ሙሳ ዓለይሂ ሰላም ነቢ እዩ። ነቢ። ያኒ ኣለዉ እንድሕር ኮይኖም ብሰንኪ ኢማን ናቶም፣ ኣለዉ እንድሕር ኮይኖም ብሰንኪ፣ ያኒ፣ ቅርበቶም ናብ ረብል ዓለሚን ስብሓነ ወተዓላ ካብ ከምዚ ተድሕኑ፣ ሰይድና ሙሳ ዓለይሂ ሰላም ይኾነ። ግን ንስኻ ሰብ ኢኻ። ሰብ ብምዃንካ ንስኻ ያኒ ስሕሪ ንዓይኒ ሰብ ከደናግር፣ ከታሊል ኢሉ ተገበረ ነገር፣ ንስኻ ሰብ ብምዃንካ ናይ ግድን ነገር እዚ፣ ጠይብ፣ ከምቶም እቶም ካልኦት ዝሪኦ ዘለኹ ትሪኣ። ጠይብ፣ ሕጂ ምናልባት ምስዚ ተተሓዘ ሓደ ሓውና ሓደ ከመይ ትኸውን? ሰላም መጀመርያ። እንታይ ይብል ኣሎ? ምስቲ ኣብዚ ናይ ስሕር ጉዳይ ቁርኣን ንጥቀም እዮም ይብል ኣሎ። ክርስትያን እዩ እሱ፣ ከም ክስታናይ ማለት ይዛረብ ዘሎ። ስለዚ እቲ ቁርኣን ሲ እንድሕር ተጠቒሞም ንዕኡ ዝገብሩ ኮይኖም ሲ እቲ ቁርኣን ከም ምንጪ ናይ ስሕር ይኸውን ኣሎ ማለት እዩ። እዋ። ሕጂ እሱ ብኡ ገይሮም ሲ ይስሕሩ ኣለዉ ብለካ ኣሎ። በቲ ቁርኣን ገይሮም ሲ ንሰባት እዮም ዝስሕሩ ዘለዉ። ናበይ ኢኻ ትከይድ? ሓቀኛ ኮይኑ ክርዳእ እንድሕር እዩ። ጠይብ፣ ክርዳእ እንድሕር ደኣ ደልዩ ንብሎ ምንጪ ኣይኮነን ወይ ድማ መሳርያ ኣይኮነን እቲ ቁርኣን። ግን ደኣ ኸኒ እቲ ሸይጣን፣ እዚ እኮ እቲ ወዲ ሰብ ዝገብሮ ዝኣመሰለ ዓይነት ናይ ተግባራት ኣይኮነን ብፍጹም። ምስቲ ናትና ዝካየድ፣ ሕጂ ንሕና ንበሎ፣ ኣደምሶን፣ ንሕና ክሳብ ተወሰነ ዓይነት ናይ በጺሕና ዘለና ተዋሂቡና ዘሎ ፊዚክስ፣ እዚ ፊዚክስ ዝበሃል ንሕና ክንመልኮ ክኢልና። ጠይብ፣ ሕጂ ማይ እንተ ደኣ ኣብ ፍሬዘር እንድሕር ኣቲኻያ፣ ኣብ ያኒ ተወሰነ ዓይነት ናይ ዲግሪ ምስ በጽሐት እንታይ ትኸውን? በረድ ትኸውን። ተረዲእና ንሕና ኻላስ ሕጂ ክንጥቀመሉ ክእልና ማለት እዩ። በረድ ደሊና ንሕና ውሃሩር እዩ ዘሎ ሰቲ ማይ ከነብል እንድሕር ደሊናስ በረድ ከድልየና ኻላስ እታ ማይ ነእትዋ ንፈልጥ ኢና ድሕሪ ሰዓት ሰዓትን ፈረቓ ገለመታት ጠይብ በረድ ክትኮን እያ። ማይ ተፍልሕ ንስኻ ትሕፀብ ዲኻ ፀብ ዲኻ ትሰርሕ ክተብል ዲኻ ገለመታት ንሕና ተረዲእና እንተ ደኣ ንሕና እዚ ኣሙቕናዮ ኣውዒናዮ ከም ዝፈልሕ ምስ ፈለሐ ድማ ድላይና ክንበፅሖ ደሊና። ሕጂ እዚታት ካብቲ ምስቲ ናይቲ ወዲ ሰብ ዝካየድ ዓይነት ናይ ፍልጠት ግን ኣሎ ወዲ ሰብ ክበፅሖ ዘይክእል ብፍፁም ለኣኑ ምስቲ ተፈጥሮ ናይቶም ደቂ ሰባት ዝካየድ ዓይነት ዝኣመሰለ ፍልጠት ኣይኮነን። መን ደኣ ኣሎም ዝበልክዎ እቶም ምስቲ ናቶም ዘሎ ተፈጥሮ ዝኸይድ ዓይነት እዚኣቶም ድማ እቶም ኣጋንንቲ እሳቶም ክውናት ካብ ኮኑ ካባና ኩሉ ኣብ ሂወቶም ዝካየድ ነገራት ክውል ክኸውን እዩ። ንሕና ክንርድኦ ዘይንኽእል ክፈልጦ ዘይንኽእል ንዓቶም ድሕር ደኣ ከመይ እዮም ክንፈልጦም ዘይከኣልናን ክንሪኦም ዘይከኣልናን እቲ ምስኣቶም ዘሎ ሓይልን ጥቕምን ፍልጠትን ንሕና ብፍፁም ክንሪኦን ክንድህስሶን ክንበፅሖ ዘይንኽእል ዓይነት ናይ እንታይ ዝበሃል ማለት ፍልጠት ማለት እዩ። ሕጂ ሳቶም እዮም ነቲ ክፍፀመሉ ደልዩ ዘሎ ዓይነት ነገራት ምስ ኣለካ ገለ ሕጂ ንበሎ ሕጂ ክስታናይ ሕጂ እዚ ክስታናይ እዚ ብጣዕሚ ነቲ መፅሓፍ ቅዱስ ናቱ ዘኽብሮ ብፍፁም ነዚ መፅሓፍ ቅዱስ እዚ ኣብ ዝኾነት ዓይነት ዘሕስሮ ከውግእ ኣይከብል ኣይክእልን ኣይደልን እዩ ንበሎ ሕጂ ንመፁ እዞም ኣጋንንቲ እዚኣቶም ደሊኻ ዘለኻ ክንፍፀመልካ ምእንታን ብግምጥልሽ ኣንብቦ ነቲ መፅሓፍ ቅዱስ። ጠይብ ነዚ መፅሓፍ ቅዱስ እዚ ቀዲድካ ቀዳዲድካ ጠይብ ኣይተሓዙለይ ኣይተሓዙለይ ሸቓቕ ምስ ኣተኻ መበል ግበሮ መፅረይኻ ግበሮ። እንታይ ቀልቀል ጥቀመሉ። ቀልቀል ኻላስ ክተሕስሮ ምእንተ ነቲ መፅሓፍ ናትካ እምበረይ ንስኻ ንሳ ናይ ዝገበርካያ እታ ደሊኻ ዘለኻ ክትበፅሓ ማለት ኣይኮንካን ብፍፁም። ሕጂ ምሳሌ ከምዚኣ ስለ ዝገበርካ እታ ደሊኻ ዘለኻ ፈፂመልካ ሓሙሽተ ካብቶም ኣዕሩኽትኻ መፂኦም እታ ንስኻ ዝገበርካ እንድሕር ገይሮም እታ ንስኻ ተፈፀመትልካ ክፍፅመሉ ማለት ኣይኮነትን ወይ ድማ ክረኽብዋ ማለት ኣይኮነን። ለኣኑ ንስኻ ኣይኮንካን በቲ ተግባርካ ዝገበርካዮ ግን ደኣ ኸኒ እዚኣ ግበራ ኢሎም ዝኣዘዙኻ ኣለዉ እሳ ምስ ገበርካሎም እሳቶም ድማ እቲ ደልዮ ዘለኻ ካብቲ ዓለም ናቶም ድማ ገይሮምልካ ማለት እዩ ንበሎ። ሕጂ ብኸምኡ እቲ ቁርኣን እቶም ስሕሪ ገለ ዝገብሩ እኮ ንሓንሳብ ነቲ ቁርኣን ምጥቀሙሉ እዮም። እዚ መዐሸዊ ናይቶም ሰብ ኣብ ቅድሚኡ ዘለዉ እዚ መታለሊ ነቶም ሰባት ኣብ ቅድሚኡ ዘለዉ ደኣሉ እምበረይ እዛ ቁርኣን እዚኣ እኮ ነዚኢታት ክትገብር ክኢላ ማለት ኣይኮነን ፍፁም። ወይ ድማ እዚ መፅሓፍ ቅዱስ እዚ ምስ ኣንበብዎ ሲ ልክዕ እታ ደልዮማ ዘለዉ ክበፅሕዋ ክኢሎምን ክገብርዋ ክኢሎም ማለት ኣይኮነን። ግን ደኣ ኸኒ መን እዩ ንዓኻ ዝሓተካ ዘሎ? እንታይ እዩ ግበረለይ ዝብለካ ዘሎ? እንታይ ደሊኻ ዘለኻ ክገብረልካ ምእንታን እዩ ዘሎ እቲ ቀንዲ ሕቶ። ሕጂ ኣብ ቁርኣን ተሞርኪሶም ዝገብሩ ሰባት ኣለዉ። ላላ እቲ ቁርኣን እኮ ኣይኮነን እዚ መታለሊ ንደቂ ሰብ ቀዳማይ ነገር። ካልኣይቲ ድማ ነቲ ቁርኣን ጠይብ ዘሕስሮ ግበር ኢሎሞ ንሳቶም። ሕጂ እምነት ዘይብሉ ሰብ እንድሕር ኮይኑ እዚ ፍርሓት ካብ ፈጣሪ ዘይብሉ እንድሕር ኮይኑ ነዛ ክብረት ናይዚ መፅሓፍ እዚ ጥሒሱ እቲ እቶም ሸጣውንቲ ሓቲቶሞ ዘሎ ክገብር እንከሎ እቲ ቁርኣን ሓንቲ ዘእትዎ ነገር የለን ኣብዚ። ግን ደኣ ኸን ተግባር ናይ ሰብ እዚ ክሕተተላ ክጥየቐላ ብኣ ድማ ጠይብ ሒሳብ ናቱ ድማ ኣለዎ። ግን እሳ ኣይኮነትን ነዚ ነገር እዚ ገይራትሉ እቶም ክገብርሉ ምእንታን ደልይዋ ዘለዉ ዝልምኖም ዘሎ ደኣ ኣሎ እምበረይ። ስለዚ ኣቡ ሓኒፋ ምናልባት እሳቶም ነዚ ጉዳይ ክገብር ከሎ እዚ ሳሕር እዚ ነቶም ሰባት ንምትላል በቲ ሃይማኖቶም ምእንታን ካብዚ መፅሓፍ እዩ ገይርዎ ንክብሉ ንዓቶም ንምሓዝ ካብ ሸይጣን እዩ ክብሉ ይክእሉን እዮም። ምናልባት እሱ ከም ካልእ ዓይነት ሰብ ኮይኑ እዩ ዝቐርብ፣ ከም ሓደ ሳሕር ኮይኑ ጥራሕ ዘይኮነ ከም ሓደ ሃይማኖታዊ ሰብ ኮይኑ ቀሺ ኮይኑ ሸኽ ኮይኑ ክቐርብ ይኽእል ማለት እዩ ናብቶም ሕብረተሰብ። እዚ ከዓ ንገቲ ገንዘብ ሕጂ ኣብዚ ከዓ ብተወሳኺ ኣቡ ሓኒፋ ምናልባት እቲ ቁርኣን እውን ባዕሉ ክጥቀመሉ እንከሎ ወይ ከዓ እቲ ሕጂ ንብሎ ዘለና ናይ መፅሓፍ ቅዱስ ክጥቀመሉ እንከሎ እቲ ሰንተንስ ንባዕሉ ወይ እቲ ኣያት ብሕማቕ ነገራት ወይ ብሽንቲ እውን ክፅሕፎ ክእል እዩ። ተጠቒምሉ ብሽንቲ ክፅሕፎ ክእል ወይ ድማ ዘይከውን ነገራት ዝፅሕፍ ኣብቲ ውሽጡ ኣእትዩ ማለት ሓሪፉ ፅሕፎ እታ ተድልዮ ንእሽተይ ነገር ወሲዱ ንስኻ ክትሪኣ ትኽእል፣ ግን እንታይ ኢሉ ኣሎ ብድሕሪኣ ብቕድሚኣን ዘይትፈልጦ ነገር ክኸውን ይኽእል ማለት እዩ። እዚታት እውን ካብቲ ዝጥቀመሉ ክንብሎ ዶ ንኽእል? ማለት ብሃይማኖት መፅሓፍቲ እውን ይጥቀሙ እዮም። ኣብ ናይ ሂንዱ እንድሕር ርኢኻ እውን ብኸምኡ ይጥቀሙሉ ነቲ ህዝቢ ማለት እዩ። ግን ሕጂ እቲ መፅሓፍቲ ስኒ እቲ መፅሓፍቲ ኣቡ ሓኒፋ ከም ሓደ ምንጪ ናይ ስሕር እዩ ክትብሎስ ኣይትኽእልን ኢኻ፣ ግን እቶም ሱሓራ ይጥቀሙሉ ነቲ ህዝቢ ንምትላል ማለት እዩ። ስለዚ ኣቡ ሓኒፋ ምስዚኣ ድሕሪ ፋስል ክንመጽእ ኢና ማለት እዩ። ድሕሪ መሰጋገሪ ምእንታን ዓሪና ክንገልጻ። ክቡራት ተኸታተልቲ ምሳና ጽንሑ፣ መሰጋገሪ ኣላትና፣ ድሕሪኡ ክንመጽእ ኢና። ክቡራት ተዓዘብቲ ቴሌቪዥን ሰላም፣ በዚ ዝስዕብ ቀጥታ ፈነወ ክትከታተልዎ ትኽእሉ ኢኹም። ብመገዲ ስሄል ሳተላይት በዚ ዝስዕብ ፍሪኮንሲ ክትርእዩ ትኽእሉ። ኣስላማይ ኣብ ደገ ስላማ እየ፣ ኣብ ውሽጢ ስላማ እየ፣ ክሸይጥ ከለኹ ስላማ እየ፣ ምስ ሰብ ክራኸብ ከለኹ ኣስላማ እየ። ካብቲ ዲን እስላም ኣየብልን እየ ማለት ኣይፍለይን እዩ። ተኣማንነት፣ ፍርቂ ተኣማንነቶም ንኤርትራ፣ ፍርቂ ተኣማንነቶም ከዓ ንኻልኦት ንኢትዮጵያን ንትግራይን ዝኾኑ ኣብ ውሽጡ ጸኒሖም ነቲ ናይ ደላይ ፍትሒ ቃልሲ ክጎትትዎ ስለ ዝጸንሑ እዩ። እቲ ቀዳማይ ዔብ ወዲ ሰብ ዘለዎ ከልግሶ ዝግባእ ድንቁርና እዩ። ዲን እንዳገበርና ከለና ኣጅር እንዳደለናስ ከመይ ጌርካ ከምዚ ኣይትግበሩ ትብለና ኣለካ ኢሎም ኣይቅበሉኻን እዮም። ከቢድ እዩ ግን ቃልሲ ድማ ኣይተርፍን እዩ። ዝተፈተና ዓለት ኢና፣ ዝተፈተና ተኣሽሙ ኢና። ካብ ዝኸፍእ ድማ ኣሎ ክብር፣ መን ከማና፣ ትዕቢት፣ መን ከማና። እዚታት ኩሉ ሕማም ናይ ልቢ እዩ፣ ሕማም ናይ ነፍሲ እዩ። ፈቲና ጸሊና ሓደ ሓቂ ኣሎ። እንታይ እዩ እሱ ኸዓ? መንግስቲ በይኑ እዩ፣ ሃገር በይና። ኣድማዒ ስድራ ቤት ናብ ኣድማዒ ዝኾነ ሕብረተሰብ እትመርሕ ፕሮግራም እያ። ኣሰላሙ ዓለይኩም ወረሕመቱላሂ ወበረካቱ። ኣነ ዓብዱልሓኪም ሳልሕ እበሃል። ኣብዚ ፕሮግራም እዚ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት ምእንቲ ኣድማዕቲ ወለዲ፣ ኣድማዕቲ ኣናበይቲ ንኽንከውን ዝሕግዘና ኣድማዒ ስድራ ቤት መሰረት ኣድማዒ ሕብረተሰብ እያ። ዝተፈላለዩ ርእስትታት፣ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት እሞ ኸዓ ኣብ እዋናዊ ፋሚሊ ሳይኮሎጂ ዝተመርኮሰ ኣርእስትታት መሪጸ ከምጽእ እየ። ክትከታተሉኒ ይዕድመኩም። ኣብ ሰላም ኔትወርክ ብሰላም የራኽበና። ሰላም ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ፣ ተመሊስናኩም ኣለና ድሕሪ መሰጋገሪ። ሕጂ እውን ምሳይ ሸኽ ኣቡ ሓኒፋ ኣሎ። ሰላም ዓለይኩም ወረሕመቱላሂ ወበረካቱ ኣቡ ሓኒፋ። ወዓለይኩም ሰላም ወረሕመቱላሂ ተዓላ ወበረካቱ። ኣህለን ወሰህለን። ሓያከ ኣላህ። ኣቡ ሓኒፋ፣ ቅድሚ ናብታ ጉዳይና ምእታውና ሓደ ገም ምሳና ስለ ዘሎ፣ ምናልባት ደሓን ሼር ክንገብሮ እሞ እሱ እውን ሓሳብ ክህበና ኣብዚ ክንገብር ኢና። ዕድል ክህቦ እየ። ኦኬ፣ ሓደ ገ ትሰምዓኒ ኣለኻ? እወ፣ ሰምዓካ ኣለኹ፣ ኣዳምጾ። ኦኬ፣ ሓሳብካ ክትህብ ትኽእል እያ። ትፈደል። ኦራይት፣ ታንክ ዩ። እወ፣ እንታይ እቲ ሓሳብ፣ ንኣሽቶ ከለና ቀደም ኣብ ከረን ብኣከባቢ 1971፣ 71፣ 72 ክኸውን፣ ኣብ መንጎ እንዳሓደገ ሓያል በእሲ ተላዒሉ፣ ዛንታኡ ነዊሕ እዩ። ብፖለቲካ ዝተተሓሓዘ እዩ። ብሃይለ ስላሴ ኣዋጅ ዘውፅኦ ገለ መለ ሓያል፣ ብጣዕሚ ሓያል እዩ። ሓያል ከም ዝኾነ ሓደ ካብቶም ኣዝማድና ንሓደ ኮማንዲስ ጉቦ ሂቡሲ እንዳ እድሪስ ሓደገ ኬድካ ኩላቶም ረሽኖም ፍርቂ ለይቲ ኢልዎ። ሰዓት ሕላፍ እዩ ሽዑ ከብሮ ፎኮ። ሕጂ መፂኡ መቸም ዛንታኡ ብዙሕ እዩ። መፂኡ ክንኸፍተሉ ኣይከኣልናን። ንሕና ንኣሽቶ ነርና ወይ ክንኸፍተሉ ኣይከኣልናን። ስለዚ ምስ ሓረቀ ነቲ ማዕፆ በቲ መትሓዚ ናይ ጠበንጃ ገዎ ኣቢሉ ኣብቲ ገዎ ወፖ መፂኦም ቀጥቂጦም ሒዞም ወሲዶም። ከምዚ ካብ ኮነ ኣደይ እንታይ ትገብር ኣላ? ሼክ ዓሊ መሓመድ ሙሳ ዝበሃል ቁርኣን ዘምህረና ሼክ ነይሩ፣ ናብኡ ትኸይድ ኢላቶ። በቲ ረቢ ዘፍለጠካ ኢላቶ ኣደይ፣ በቲ ረቢ ዘፍለጠካ ካብዚኣቶም ሰባት ከም ነድሕን ግበረና፣ ሕሉፍ ሓሊፉስ ከምዚ ክወድኡና ስለ ዝደለዩ ገለ ግበር ኢላቶ። ንሱ ከዓ በዓል ቁርኣን እዩ፣ ፅሒፉ ሒጃበ ሂቦ። እዚ ሒጃበ ኣብ ርእሲ መንደቕ ተብልያ ኢልዋ። ክሳብ እዛ ሒጃበ ኣብዚ መንደቕ ዘላ ማዕፀውኩም ዝረግፅ ብሕማቑን ብፅቡቕን የለን ኢልዋ። ድሓር ምስ ደለኺ ትቐብርያ ኢልዋ፣ ኣውሪድኪ ትቐብርያ ኢልዋ። ካብዛ ሒጃብ ኣብታ መንደቕ ዝተሰቐለት እዚ ማዕፀውና ን2 ዓመት፣ ን2 ዓመት ዝረግፆ ተሰኢኑ። ረመዳን ይመፅእ፣ ዒድ ይመፅእ፣ ናባና ዝመፅእ ሰብ የለን። ከምዚ ገይሮም ላዕልን ታሕትን ይሓልፉ ኩሎም ኣዝማድና፣ ነታ ፕሮቴክሽን ተባሂላ ማለት እዩ። 2 ዓመት ሰብ ረሲዑና። ሽዑ ድሕሪ 2 ዓመት ነገር ምስ ዝሓለ ምስ ተረስዐ ሓወቦይ ካብ ቤት ማእሰርቲ ምስ ወፅአ ኣደይ ኣልጊሳታ ቀቢራታ። ሽዑ ማዕፆነ ተኳሕኲሑ ድሕሪ 2 ዓመት። ሕጂ ኣነ ቁሩብተይ የስተውዕል ነይረ። ንኣደ ኢለ እሞ እዚኣቶም ሰባት እዚኣቶም ከመይ ገይሮም ከመይ ሓዲርኩም ይብሉና ኣለዉ? እተን 2 ዓመት ዝጠፍእዎሲ ኣይዝክርዎን ድዮም ኢለ ኣደ ስሒቐ ሱቕ ኢላ። ምክንያቱ መልሲ የብላን። ከመይ ገይሮም ምስክቶም። ሕጂ እዚ ኣብ ህይወትና ኣነ ዝፈልጦ ማለት እዩ፣ ኣብ ህይወትና ኣብ ቤተሰብና ትገብሪ ብናይ ሓደ መምህር ቁርኣን ሸኽ ዓሊ መሓመድ ሙሳ ዓሳውርታይ ዝበሃል ኩሉ ከም ዝፈልጦ ማለት እዩ ሰብ። ሕጂ እዚ ሓቢ ሓይሊ ናይ ቁርኣን ተባሂሉ፣ እቲ ሓይሊ ናይ ቁርኣን ነቶም ሰባት እቲኣቶም ዝነብሩ ዝነበሩ ይነብሩ ነይሮም ብህይወት፣ እዞም ኩሎም ጎረቤታትናን ኣዝማድናን ግና ንዓና ረሲዖምና፣ ካብቲ ሓንጎሎም ረሲዖምና ፍፁም። ዋላ ክዝክሩና እውን ኣይከኣሉን። ማዕፆኖም ዝተኸፍተ ግና ክመፁ ጀሚሮም ኣብ ገዛና ማለት እዩ። ማንም ሰብ ዝዝክሮ ስኢኑ እዚ ክልተ። ሕጂ እዚ ከመይ እዩ? ፅብቕቲ፣ ፅብቕቲ ሓደገ፣ thank you፣ ብጣዕሚ የቐኒልና። ነዚኣ ሸኽ ክትትነልካ እዩ። ተኸታተለና። ኦኬ፣ thank you። الله يحفظك إن شاء الله تعالى. ኦኬ፣ ጠይብ። ኣለኻ ሰሚዕካያ ኣለኻ ኩሉ እታ ናይ ሒጃብ? ሰሚዐ። ኦኬ፣ እንታይ ትብለና? الله يحفظ يا رب العالمين إن شاء الله تعالى. طيب፣ ኣብዚ ክልተ ነጥቢ ኣለዋና። ኦኬ፣ ቀዳመይቲ ረሱሉላሂ ሰለላሁ ዐለይሂ ወሰለም ካብቲ ዝኸልከሉና ማለት እዩ። ሕጂ ኣብዛ ምሳሌ ዝሃብዋ ሓደገ። ሓደገ፣ ኣላህ ይሕፈዙ። ጠይብ፣ ካብታ ምሳሌ ዝሃበና ማለት እዩ። ረሱሉላሂ ሰለላሁ ዐለይሂ ወሰለም እንታይ ይብልዎም ነይሮም ነቶም ሰሓባ? ጠይብ፣ መን ተዓለቀ ተሚመተን ፈላ ኣተመ ኣላሁ ለህ፣ መን ተዓለቀ ተሚመተን ፈቀድ ኣሽረክ። ሒጃብ እዛ ሓደገ ዝበላ ጥባ ንሕና ናይ ቅድሚ ሕጂ ከምኡ ኢልና ዓቢና ኣብ ዓድና። ኦኬ፣ ከምኡ ኢልና ዓቢና ኩላትና መብዛሕትና። እዚ ኢታትሲ ሓደ ክፋል ካብቲ ዲን ከምዘይ ምዃኑ ዝጠራጠር ሰብ ኣይነበረን ብፍፁም። እዚኣሲ ምሳና ትኸይድ ዝነበረት ኢላ ዓድና ዓዲ ተሰውፍ፣ መብዛሕቶም እቶም ስድራ ቤትናን ኣቦታትናን ኣቦሓጎታትናን፣ ጠይብ፣ እቲ መገዲ ዝኽተልዎ ዝነበሩ ገለ ምስቲ ናይ ተሰውፍ ገለ ዝኣትዎ ዓይነት ናይ መገዲ እዩ። ጌጋ ኣይኮነን ኣብዚ ዘሎ እቲ ዘረባና። ግን ደኣ ኸኒ እታ ናትና ዘላ ቀንዲ መዛረቢትና ሲ እዚ ነገር እዚ ካብቲ ዲን ድዩ ኣይኮነን? እዚኣ እታ ቀንዲ ሓንቲ። ካልኣይ ድማኒ እዞም ሼኽ ዝገበርዎ ካልኦት መሻይኽ፣ እቶም ዘምሃሩና ብንኣሽቱና እንከለዉ፣ እቶም ኣቦ ሓጎታትና ድማኒ ኣብ ዓድና ዝነበሩ ነዚ ዲን እዚ ተማዊቶምሉ፣ ነዚ ዲን እዚ ተኸናኺኖምሉ፣ ነዚ ዲን እዚ ደሞም ኣፍሲሶምሉ፣ ነዚ ዲን እዚ ብዘይ ብኣቶም ሲ ሎማዓንቲ ንሕና ሙምኪን ኣብ እንታይ ዝበሃል ከምዚ ኢልና ኣስላም ምኾናን። ግን ደኣ ኸኒ እቲ መገዲ ሒዞሞ ዝነበሩ፣ ጠይብ፣ ናይ ግድን ኣይኮነን ይብለካ ሲ መገዲ ሓቂ እንታይ ዝበሃል ንበሎ ሕጂ እሳቶም በታ እዋኒ በታ ዝፈልጥዋን በታ ተረድእዋ ንሳቶም ነቲ ዲን ተኸናኺኖምሉ ካብኡ ዝበለፀ ዓይነት ናይ ፍልጠት ከም ዘሎ ፈልጡ ነይሮም እንተኾኑ ጠይብ እዚኣቶም ዝደፋፍኦም ሰባት ኣይምደለዮም። ጠይብ መበልዎ ማለት እዩ። እቲ ጌጋ ምገደፍዎ መበልዎ። ግን ሓደ ሰብ ዋላ እንድሕር ደኣ ኩፍር ኣብ እስልምና ሓደ ኩፍር እንድሕር ገይሩ ናይ ግድን ኣይኮነ ንሱ ካፍር እዩ ትብሎ። ብድዓ እንድሕር ገይሩ ናይ ግድን ኣይኮነ ንሱ ብድዓ ሙብተዲዕ እዩ ትብሎ። እታ ተግባር ኢኻ ንስኻ ትፈርዳ እምበረይ እቲ ሰብ ሙምኪን ኣብ ዝለዓለ ደረጃ ኣብ ቅድሚ ናይ ረብል ዓለሚን ስብሓነ ወተዓላ ዝበፅሐ ክኸውን ይኽእል እዩ። ንምንታይ? ለኣኑ እዚኣ እታ ነይራታ ኣስተርድኦ ናቱ። እዚኣ ከምዚኣ በፂሓቶ ከምኣ ገይሩ ተቐቢልዋ ኣሚኑላ ኣብ ተግባር ኣውዒልዋ ተማዊቱ ኣቢሉ እዚ ዝለዓለ ደረጃ ሒዙ ከይዱ። ግን እቶም ዳሕረዎት መፂኦም ቁሩብ ትለይ ኣፋፍኖት ናይ ፍልጠት ረኺቦም ነዚ ክፈርድዎ እንከለዉ ብሰንኪ እንታይ ኢና ንብሎ ብሰንኪ ናይ ስክፍታ ኣንታ እንታይ ኮን ክብሉና ኮኑ ብዛዕባ ናይ ወለድና ገለመታት ዝበሃል ካይበልና ንሕና ካይሓዝና ንብል እዛ ተግባር እዚኣ ሓቂ ሓቂ ኣይኮነትን። ካብ ምንታይ ተበጊስና? ካብቲ ኣስተምህሮ ናይ ረሱሉላሂ ሰለላሁ ዐለይሂ ወሰለም ፈብሉ ነይሮም ረሱሉላሂ ሰለላሁ ዐለይሂ ወሰለም ሕጃብ ተበለ ሕጃብ ተኸደነ ንበሎ ወለ ድማ ዝኣሰረ ጠይብ ብኡ ዝኣመነ እዚ ኣብ ሽርክ ወዲቑ። ጠይብ መን ተዓለቀ ተሚመተን ፈቀድ ኣሽረክ። ከምኡ ድማ ሓንቲ መዓልቲ ሓደ ሰብ ኣብዛ ክዳኑ ኣብዛ ክሳዱ ሒጃብ ኣሲሩ ሪኦሞ ረሱሉላሂ ሰለላሁ ዐለይሂ ወሰለም ኢሎሞ ንምንታይ እዩ ሊመ ፈኢልዎም ሚን ኣልወሃን ያ ረሱሉላህ ኣነ ድኽመት ዝስምዓኒ ነገር ምንታይ እዛ ሕጃብ እዚኣ ካብ ዝገብር ግን ማሻ ኣላህ ነሺጥ ፈኢሎሞ ረሱሉላሂ ሰለላሁ ዐለይሂ ወሰለም እንዛዕሃ ፈኢነሃ ላ ተዚዱከ ኢላ ወህነን ኣልግሳ እዚኣ መሊሳ ደኣ ኣላ ክተድክመካ መሊሳ ደኣ ኣላ በረይ ንዓኻ ሓይሊ ትበካ ወላ እንታይ ዘይትበካ ንምንታይ ከምዛ ሕጂ ሕደጎ ክብሎ ዝፀንሐ ኣነ እቲ ኢማን ናተይ ኣበይ ከይዱ ማለት እዩ ኣታካ ናብ ሕጂ ዋላ ሕጂ ሓደ ሰብ ይብለካ እቲ ሓይሊ ናይ ቁርኣን እሞ ረኣዮ እዛ ኪታብ እዚኣ እዛ ሒጃብ እዚኣ ወይ ድማ እዛ ኪታብ እዚኣ ካብ ትብል ካብ ንረኽባ ኣብ መንደቕና ካብ ነብላ ነንጠልጥላ ካብ ነንጠልጥላሲ ጠይብ ተረሲዕና ንሕና ሕጂ ናበይ ከይዱ ማለት እዩ ኣላህ ስብሓን ወተዓላ እቲ ዘይድልዮ ላ ንስኻ ሕጃብ ክትብል ወላ ከምዚ ጌርና ንሕና ክንልምኖ ኣይድልዮን እዩ ረብል ዓለሚን ስብሓን ወተዓላ ኣብዛ ዓለም እዚ በጀካ ዝደለዮ ተዘይኮነ እምበር ካልእ ዝኸውን ነገር የለን። ሕጂ ንሕና ናበይ ኮይኑ እቲ እምነት ናትናን እቲ ናትና ዘሎ ሕልነትና ናበይ ከይዱ ማለት እዩ ሕጂ ናብ ሕጃብ ናብ ገለ ከይዱ ማለት እዩ። እዚኣ እንድሕር ኣላትካ እንድሕር ኮይና ንስኻ ማሕፉዝ ኢኻ፣ ንስኻ ኣይተብልን ኢኻ፣ ኣይትድፈርን ኢኻ ገለ ክብለካ ከሎ ሓደ ሰብ ናበይ ከይዱ ማለት እዩ ናብታ ሕጃብ። እታ ሕጃብ ካብ ምስ ኣልገስዋ እንታይ ኮይኑ ማለት እዩ ማዕፆ ተኾኪሑ ሰብ ዘይፈልጦም ዝነበረ ዘይዝከሮም ዝነበረ ከምዛ ዘየለዉ እታ ሕጃብ እቲኣ ካብ ትወርድ እንታይ ኮይና ማለት እዩ ሕጂ እቲ ናትና ዘሎ እምነት ኣክንዲ ናብ ኣላህ ስብሓን ወተዓላ ባዕሉ ዝኸይድ ጠይብ ናበይ ከይዱ ማለት እዩ ናብቲ ሕጃብ ከይዱ ማለት እዩ። እዚኣ እታ ዝብላ ዘሎ ረሱሉላሂ ሰለላሁ ዐለይሂ ወሰለም ወላ ካብ ቁርኣን ይኹን ወላ ካብ ቁርኣን ይኹን ኣየት ልኩርሲ ወላ ሱረት ልፋቲሓ ወላ ትኹን እንታይ እዩ ዝብል ዘሎ ማለት እዩ ረሱሉላሂ ሰለላሁ ዐለይሂ ወሰለም ሕጃብ ጠይብ ፅሒፉ ወላ ቁርኣን ትኹን እንተ ደኣ ኣንጠልጢልዋ ወይ ድማ እንድሕር ደኣ ኣሲርዋ ብስውነቱ ወይ ድማ እንድሕር ደኣ ኩሉ ግዜ ብጅብኡ እንድሕር ደኣ ሒዝዋ ብኣ እንድሕር ደኣ ኣሚኑ ኣብ እንታይ ዝበሃል ኣብ ሽርክ ወዲቑ። ብመን ደኣ ንሕና ክንኣምን ዝግብኣና ብኣላህ ስብሓን ወተዓላ እሞ እዚ ደኣ ሰበብ እንድዩ ሰበብ ረብል ዓለሚን ዝገበረልና ኣለዎ። እዚ ካብቲ ሓደ ካብቲ ሰበብ ዝገበሮ ረብል ዓለሚን ኣይኮነን። ረብል ዓለሚን ስብሓን ወተዓላ ዝሃበና ሰበብ ጠይብ እቲ ዱዓ እቲ ኣዝካር ንመን ኢኻ ትልምን ዘሎ ዳይሬክት ንረብል ዓለሚን ትልምን ኣለኻ ኢሎምና ረሱሉላሂ ሰለላሁ ዐለይሂ ወሰለም ንግሆ ኣንጊሁ ድሕሪ ሰላት ልፈጅር ሰለስተ ግዜ እዛ ዱዓ እዚኣ ዝደጋገማ ብስሚላሂ ለዚ ላ የዱሩ መዓ ስሚሂ ሸይኡን ፊ ልኣርዲ ወላ ፊ ሰማኢ ወሁወ ሰሚዑ ልዓሊም ብመልሓስካ ጠይብ ሰለስተ ግዜ ብስሚላህ ብሽም ናይ ረቢ ጠይብ እቲ ምስ ሽሙ ንስኻ ዱዓ ምስ ገበርካ ጸሎት ምስ ገበርካ ጠይብ ዝመጸካ ሒፋዝ ወይ ድማ ሓለዋ ካብ ረብል ዓለሚን ስብሓን ወተዓላ ኣብ ሰማይን ኣብ መሬትን ንዓኻ ክደፍረካን ክጎድኣካን ዝኽእል የለን። ላ የዱሩሁ ሸይኡን ፊ ልኣርዲ ወላ ፊ ሰማእ ወላ ብሰማይ ዝመፀ ወላ ብሰማይ ዝሰፍር ወላ ብመሬት ዝሰፍር ወላ ብመሬት ዝመፀ ንዓኻ ክጎድኣካን ክሃስየካን ዝኽእል የለን። እንታይ ንዓኻ ሓፊዙካ እታ ጸሎት ምስ ገበርካ ኣብታ እዋን እቲኣ ሕጂ እንታይ ክኸውን ኣሎ ማለት እዩ ኣነ እንድሕር ደኣ ኣያ ካብ ቁርኣን ፅሒፈ ጠይብ ጠቕሊለያ ኣብ ጁባይ ኣእትየያ ኣብ ክሳደይ ኣንጠልጢለያ ኣብ እንታይ ዝበሃል ኣብ ኢደይ ኣሲረያ ንበሎ ሕጂ እቲ ልቢ ናተይ ቅድሚ ኩሉ እቲ ምትእምማንን እቲ ቅሳነት እቲ ርግኣትን ህድኣትን ኩሉ ኣበይ ኣቢለ ኣስፊረ ዘለኹ መስለካ ኣደምሶን? ኣላትኒ እኮ እዚኣ መከላኸሊት ረሲዐዮ። ኣነ ሕጂ ንኣላህ ስብሓን ወተዓላ ክልሙኖ ኣለኒ ለይትን መዓልትን። ኣንጊሄ ክመሲ እንከሎ፣ ኣንጊሄ ፅባሒታ ክመሲ እንከሎ፣ ኣንጊሄ ክመሲ እንከሎ፣ ኣክንዲ ዝልምኖ ኸላስ ምልማን ኣይድለኒ። ለኣኑ ኸላስ ኣልሓምዱሊላህ እዚኣ እኮ ኣላትና ካብ ቁርኣን ትኾን ወላ ካብ እንታይ ዝበሃል ካብ ዱዓ ናይ ወይ ድማ ዓፈን ኣይትሓዘለ ካብ ሱና ናይ ረሱሉላህ ሰለላሁ ዐለይሂ ወሰለም ትኾን ኣላትና እዚኣ መሕፈዚት እዚኣ መከናኸኒት ኸላስ ንሕና ኣብ ንወድቆ ሓደጋ ይብልናን። ሕጂ እንታይ ኮይኑ ኣሎ ማለት እዩ? ንሕና ቁሩብ ትለይ ክነብል ጀሚርና ማለት እዩ። ክንደክም ከምኡ ድማ ኸላስ እንታይ ዝበሃል ኮይንና ኣለና ማለት እዩ። ከምዚ እንታይ ኢና ንብሎ ከምዚ ትህኪት ክህከየና ጅምር። ጠይብ ኣለና መሐለዊ ኣይድልየና ንሕና ደጊምና ደጋጊምና ንኣላህ ስብሓን ወተዓላ ለይትን መዓልትን ክንሓቱ። ግን እታ ኮንትራክት ኣብ መንጎኻን ኣብ መንጎ ረብል ዓለሚን ዘላ እንድሕር ደኣ ክሕልወካ ድሕር ኮይኑ ናይ ሙሉእ መዓልቲ ክትሕለዎ ደሊኻ ኣዋኒ ናይ ንግሆ ኣንጊህካ ንስኻ ቅድሚ ምውፃእካ ብስሚላህ ተወከልቱ ዓላ ላህ ወላ ሓውላ ወላ ቁወተ ኢላ ቢላህ ኢልካ ትወፅእ ኢሎም ረሱሉላህ ሰለላሁ ዐለይሂ ወሰለም። እስኻ ምእልካ እንድሕር ደኣ ወፂእካ ኣላህ ስብሓን ወተዓላ ክልተ መወከል ይገብረልካ፣ ክልተ መላኢካ ናብ ዝኸድካዮ ከድካ ሕልውካ ኣለዉ ክሳብ ትምለስ። ተመሊስካ ኣብቲ ኣፍ ደገ ምስ በፃሕካ ገዲፎምኻ ከይዶም። ኸላስ ክትኣቱ እንከለኻ ትብል ንገዛኻ ማለት እዩ። ብስሚላህ ብስሚላህ ኸረጅና ወብስሚላህ ወለጅና ወዓላ ላህ ረበና ተወከልና። ብሽም ረቢ ወፂና ብሽም ረቢ ንኣቱ። ኣብ ኩሉ እዋናትና ናብ ረቢ ንፅጋዕ። ብስሚላህ ኣሎ ኢላ ኣቱ ኣለኻ ናብ ገዛ። ኸላስ እስኻ ኣቱ ምስ በልካ ከምዚ ኢልካ ካብ ገዛኻ ክሳብ ትወፅእ እስኻ ማሕፉዝ ኢኻ ኣብ ገዛኻ። ፅባሕ እንድሕር ምሸት ኮይኑ እተን ናይ ምሸት ክበሃላ ዘለወን ኩለን ትብለን ተሓፊዝካ ብረብል ዓለሚን ስብሓን ወተዓላ ትሓድር። ተወዲኡ ንግሆ ምስ ኮነ ክትሕድሶ ኣለካ እዚ ነገር እዚ። እዚ ድማ ንስኻ ኩሉ ግዜ ምስ ረብል ዓለሚን ስብሓን ወተዓላ ጠይብ ናብ ረብል ዓለሚን ተመርኪዝካ ክትነብርን ከምኡ ድማ ናብ ረብል ዓለሚን ተፀጊዕካ ክተሕልፎ እቲ ህይወትካ ድልዩካ ዘሎ ረብል ዓለሚን ስብሓን ወተዓላ ክጠቕመካ ምእንታን ደኣሉ እምበረይ ንኻልእ ይኮነን። ኣማ ንስኻ ቁርፅ ኣቢልካ ካብ ኣያ ካብ ቁርኣን እንተ ደኣ ጌርካዮ ኣቢልካዮ እዚ ኩሉ ካብቲ ተኸልከለ ነገራት ክኾነና ኣሎ ኣብ ዲንና ኣብ ሃይማኖትና ማለት እዩ። ሕጂ እታ ቀንዲ ኣብዚ ዘላ ጠይብ ዓባይ ሕቶ ትመፃና ናብዚኣ። ሕጂ ወላ ኣሕደጎ እውን ክሓትት ክእል እዩ፣ ብዙሓት ኣሕዋት ክሓቱ ክእሉ እዮም። እቲ ጥቕሚ ናቱ እኮ ንሪኦ ኣለና ኢና። እቲ ጥቕሚ ናቱ ደሊኻ ፀሊእካ ሓላል እዩ ሓራም እዩ በሎ ክሳብ ፅባሕ ንግሆ ኣይገድሰናን እዩ። ለኣኑ ጥቕሚ ናቱ ንሪኦ ኣለና። ናይ ጥቕሚ ኣይኮነን ኣብ እስልምና ናይ ጥቕሚ ኣይኮነን ዝረኣይ። እንታይ እቲ ሕክም ናቱ? እቲ ሕክም ናቱ ለኣኑ ረብል ዓለሚን ስብሓን ወተዓላ ክፍትነካ ምእንታን ከምዚ ሕጂ ዘሕለፍዎ እቲ ፀበባ እቲ በዓል ኣሕደጎ ስድራ ቤቶም ገለ በጀካ ረብል ዓለሚን ስብሓን ወተዓላ ካልእ ዝሓፍዞም የለን። እቲ መንግስቲ እቲ ከምኡ ድማ እቶም ኣብ ኢዶም ዘሎ ስልጣን ኣብቲ ከባቢ እቲ ክድምስስዎም ከጥፍእዎም ክቐትልዎም ነዞም ኣስላምሲ እንታይ ጠጠው ከብሎም ዝኽእል የለን በጀካ ረብል ዓለሚን ስብሓን ወተዓላ። ኣብቲ እዋን እቲ ኣደምሶን ክንደይ እኮ እየን እንታይ ዝበሃል ዓድታት ብሙሉአን ኣንዲድወን ጃንሆይ። ክንደይ ስብሓንላህ ንኣሽቱ ነቐፋት ገለመታት እዘን እንታይ ዝበሃል ቆፎታት ጠይብ ነቶም ኣብኣ ዘለዉ ብህይወቶም እንከለዉ ቀቢርዎም ሰብኣይ እዚ። ክንደይ ኣለዉ ዝደብደቦም። ሓታ ኣብ ግዜ መንግስቱ እንታይ ዝበሃል ብዙሓት ዓድታት ኣብቲ ከባቢ እቲ ጠይብ ክንደይ እንተቢል እንተወፂዐን መን ኣለዎ ሽዑ ሓይሊ ዝነበሮ ጠጠው ከብሎም ነዚ በጀካ ረብል ዓለሚን ስብሓን ወተዓላ ይነበረን። እዞም ሰባት እዚኣቶም ኣብቲ እዋን እቲ ናብ ረብል ዓለሚን ስብሓን ወተዓላ ተወጂሆም በታ ዘለቶም ኣብቲ እዋን እቲ ገይሮም ጠይብ ብሒጃብ ድዩ ብገለ ድዩ ገለመታት እዚኣ ነይራ እታ ዕልሚ ናቶም። ኣብቲ እዋን እቲ መፂኡ እዚ ሽርኪ እዩ ግደፍዎ ገለመታት። ጠይብ ሓደ ሰብሲ ኣብ ሽርኪ ክንደወድቕሲ ወላ ደሓን ተቐቲሉ ተሞተ ክሕሾ ኣክንዲ ብሽርኪ ዝነብር ኢሉ ሓደ ሰብ ከበራብሮም ነዞም ሰባት እዚኣቶም ክምዕዶም ዝኽእል ኣይነበረን ኣብቲ እዋን እቲ። ዳርጋ መብዛሕትኡ እቲ ሰብ እቲ ኣማ ሱቕ ምባል ትሕሸኒ ዝብል ዝነበረ ሰብ ወይ ድማ እቶም ዕልሚ ዝነበሮም ድማ ስብሓንላህ ተገደፉ የለውን ወላ ዘበሉ ተፈነው የሎም። ወቲ ዝወፀ ስለ ዝወፀ እቶም ዘለዉ ድማ በተን ዘለዎም ነይሮም። ኣደምሶም ሕጂ እዋኑ ይኮን ኣብዚ ንሕና መፂና ነዚኣቶም ኣብ ሽርኪ እዮም ነይሮም ገለመታት ክንብሎም። ግን ንሕና እዚ ንሕና በፂሕና ዘለና እዋን እዚ ጠይብ እዛ ነገር እዚኣ ክነፃርያ ኣለና። እንታይ እያ እዚኣ ድማ ኣነ ሕጃብ እንድሕር ደኣ ገይረ እድሕን ይሓዊ እዚ ኩሉ ሕማም ናተይ ዝግብል። ጠይብ ኦኬ ወላ እንድሕር ደኣ ሕዊካ ወላ እንድሕር ደኣ ንዓኻ እቲ ሕማም ናትካ እቲ እንታይ ዝበሃል እንድሕር ደኣ ዝግጠበሎሲ እስኻ እታ ተድልየካ ዘላ እዚኣስ ሓላል ድዩ ሓራም ክትፃሪ። ሓራም እንተኾነ ረብል ዓለሚን ስብሓነ ወተዓላ በቲ ሓራም ክትፍወስ ኣይደልየካን እዩ ኢሎምና ረሱሉላሂ ሰለላሁ ዐለይሂ ወሰለም፣ ማ ጀዓለ ላሁ ደዋአኩም ፊማ ሑሪመ ዐለይኩም። ረብል ዓለሚን ስብሓነ ወተዓላ እቲ ዝኸልከሎ ኣይገበረልኩምን እቲ ፈውሲ ናትኩም። ግን ንፈተና ንስኻ እታ ረብል ዓለሚን ዘይፈታ እትውልካያ፣ ፈረብል ዓለሚን ስብሓነ ወተዓላ ክርኢ ደልዩ፣ እስኻ ትበራበር ዶ ትበራበር? ጠይብ፣ እቲ ናይ ረብል ዓለሚን ስብሓነ ወተዓላ ሕግታት ተኽብሮ ዶ ተኽብሮን? ወይ ድማ ንስኻሲ እቲ ተሳቒኻዮ ዘለኻ ደሓን ብዝኾነት፣ ወላ ብሽርክ ወላ ኩፍር ይኹን ደሓን ዝግ በለለይ ኢልካ ንስኻ ኣብቲ ሽርክ ክትወድቕ ዶ ትወድቕን ኢኻ? ክርኢ ምእንታ ረብል ዓለሚን ስብሓነ ወተዓላ ሙምኪን እንታ ደሊኻ ዘለኻ ረብል ዓለሚን ይፍጽመልካ። ግን ናይ ዝፈጸመልካ ቅኑዕ ማለት ኣይኮነን። ጠይብ፣ ቅቡል ማለት ኣይኮነን። ግን ፈተና እዚኣ ብኸምኡ ኢና ንብል ዘለና ንሕና። ጠይብ፣ ኣብዚ ኣክንዲ ይጠቅም ድዩ ኣይጠቅም እዩ ኢልና ንሕና ነብል፣ ንሓትት። ሓላል ድዩ ሓራም ድዩ? ኩልኩል ድዩ ናጻ ድዩ? እዚኣ እታ ቀንዲ መጻረይት ዘላትና። ፈቲ እስላማይ ኣይግድሶን እዩ። ክልክልቲ እንድሕር ኮይና ዋላ 100 ጥቕሚ ይሃልዋ። ከምቲ ልክዕ ንዓና ረብል ዓለሚን ስብሓነ ወተዓላ መስተ ምሻጥ፣ ግደፎ ናይ ምስታይ፣ ምሻጥ፣ ጠይብ፣ ንስኻ ምስራሕ፣ ረብል ዓለሚን ስብሓነ ወተዓላ ከልኪልዎ። ሓደ ሰብ ለካ ኣነ ክሰትዮ ኣይኮንኩን ዝሰርሖ ዘለኹ። ኣነ ኣብዚ ከባቢ ዘለኹዎ፣ ጠይብ፣ እቲ ያኒ ዝያዳ ርብሒ ዝበካ፣ ጠቕሚ ዝበካ መስተ ምሻጥ። ሕጂ ንሕና ኣብዞም ኣብ ኦሮባ ዘለዉ ኣደምሶን ይመጽእ ሓደ ሰብ ለካ ኦፍ ላይሰንስ፣ ኦፍ ላይሰንስ ማለት ድማ እተን ላይሰንስታት ዘለወን ዶካክን መስተ ክሸጣ። እዚኣተን ዘእትውኦ ገንዘብ ካልእ በዓል ዱካን ኣየእትዎን እዩ። ሕጂ ሓደ ሰብ መጺኡ እንድሕር ደኣ ተኸራኺርካ ትብሎ፣ ኣኺ ንስኻ ሓራም እዩ። እሞ ጥቕሚ ዘለዎ፣ ኣይ ጥቕሚ ዘለዎ ናብዚ፣ ኣካ ኣታ ብዓመት እኮ ኢኻ ትህብትም ገለመታት፣ እሞ ናተይ ትርኣይ። ናተይ ትርኣይ። እስኻ ክትሪኦ ዝግብኣካ ሓላል ድዩ ሓራም እዩ? ፈረብል ዓለሚን ስብሓነ ወተዓላ ከልኪልዋ ክትሰትያ፣ ረብል ዓለሚን ከልኪልዋ ክትሸጣ፣ ረብል ዓለሚን ከልኪልዋ ክትሰርሓ፣ ረብል ዓለሚን ከልኪልዋ ንስኻ ክትቀባብላ፣ ምስቶም ዝሰትዩ ዘሎ ኮፍ ክትብል ረብል ዓለሚን ከልኪልዋ። ልክዕ ከምኡ ድማ እዛ ሕክም እዚኣ፣ እዛ ሩሊንግ ወይ ድማ እዛ ደንበ እዚኣ ናብ ካልእ ሰሓባ ምጠጣ፣ ናብ ኩሉ ካልእ ነገራት። ኣብቲ ናይ ፈውሲ ክኸውን ከሎ ኩልኩል እዩ፣ ኩልኩል ኣይኮነን እንዳኣልካ ንስኻ ክትርኢ ዝግብኣካ እምበረ፣ ናይቲ ኣለዋ እዩ ጠቕምን የብላን እዩ ጠቕሚ ኢልካ ንስኻ ትዛረብ ከም እስላማይ መጠን ኣይግብኣካን እዩ። ለኣኑ ንስኻ ትፈልጥ ኢኻ፣ እቲ ዘሕዊ እዚ ሰበብ ኣይኮነን፣ እዚ ሰበብ እዩ። ነቲ ሰበብ እንድሕር ደኣ ሓደ ሰብ ኣሚኑሉ፣ ነቲ ሰበብ ወላ ንባዕሉ ሲ ክገብር ክእል እዩ እንድሕር ደኣ ኣሚኑ፣ ብረብል ዓለሚን ስብሓን ወተዓላ ሽሪኩ። እንታይ ኢና ንብሎ ማለት እዩ? እዚ ሰበብ እዩ ገርዎ ረብል ዓለሚን። ረብል ዓለሚን ስብሓን ወተዓላ ከምታ ልክዕ ከም ጠቅም ዝገበራ፣ ንሳ ንባዕላ እዛ ጠቓሚት ዝኾነት ሙምኪን ጎድኣት ክገብራ ክእል እዩ ረብል ዓለሚን ስብሓን ወተዓላ። ንምንታይ? ንዓኣ ከም ትጠቅምን ከም ዘይትጠቅም ዝገብራ እቲ ልዕሊኣ ዘሎ እዚ ዝኣመሰለ ሓይልታት ዝህባ። እሱ እዩ ዝቋጻጸር ነዚ ነገራት እዚ። እቲ ልበይ ናብኡ ደኣለይ ከመርኩሶ ዝግብኣኒ እምበረይ፣ ኣብቲ ሰበብ ረብል ዓለሚን ጠቓምን ዘይጠቓምን ዝገበሮ ኣብዚ ዓለም ኣይኮነን እቲ ልበይ ናብኡ ዝምርኮስ። ኣነ እታ ሓቂ ዝኾነትን እታ ቅንዕቲ ዝኾነትን ጠቓሚት ዝኾነት ሰበብ ክወስዳ እንከለኹ፣ ንረብል ዓለሚን እንዳለመንኩ፣ ኣንታ ረብል ዓለሚን፣ ከምቲ ነቲ ኩሉ ሰብ ተሕውዮ ዘለኻ ከም ተሕውየኒ ግበራ እንዳበልኩ ደኣለይ እምበረይ፣ ኣታ እዚኣ ድያ ተፈውሲ፣ እዚኣ ድያ ንኩሉ ተሕውዮ ዘላ፣ ካላስ ኢለ እንድሕር ደኣ ኣነ ኣትየ ረሲዐዮ ኣብዚ እዋን እዚ፣ ረብል ዓለሚን ከም ምዃኑ ነዚ ከም ዘሕዊ ዝገብሮን ከም ዘይሕዊ ዝገብሮ ረሲዐ፣ ወይ ድማ እንዳፈለጥኩ እንከለኹ፣ ኣክንዲ ናብኡ ኣነ፣ ያኒ፣ እቲ ልቢ ናብኡ ዘብሎ፣ ያኒ፣ ዝውጅሆ፣ እታ ነገር እቲኣ እንድሕር ደኣ ብኣ ኣሚነ ኣብ ሽርክ ወድቕ ኣለኹ ማለት እዩ። ስለዚስ ንሕና ከም እስላም መጠን እታ ዝዓበየት ኣብዚ ተብለና፣ ተተሓሳስበና፣ ጠይብ፣ እዚ እኮ ጠቓሚ ይብልዎ ኣለዉ፣ እዚ እኮ ጽቡቕ ይብልዎ ኣለዉ፣ ኣይኮነን። እዚ ቅኑዕ ድዩ? ቅኑዕ ኣይኮነን። ቅቡል ድዩ? ቅቡል ኣይኮነን። ሓላል ድዩ? ሓላል ኣይኮነን በቲ ሸሪዓ። ብኡ ተበጊስና ኢና ንሕና ነዚ ነገር እዚ እንሻኣላህ ተዓላ ኩሉ ግዜ እንመዝኖን ንሪኦን ያኒ። ኣለኻ ኣደምሶን? ሸባብ፣ ስማዕ ኣሎ እቲ ድምፂ ወላ ይስማዕን ኣሎ? ሰላም ዓለይኩም። ወዓለይኩም ሰላም ወረሕመቱላህ ኣደምሶን። እወ፣ ሎሚ እንደ ኣበይ እያ ዘላ ማለት እዩ? እወ። ሕጂ ሰብ እንዲ ደዊሉ ከዓ መንጎ መስለኒ ሕቶ መሲልኒ ነይሩ፣ ግን ኣይኮነን ሕቶ። ኣይዋ። ጠይብ፣ ሕጂ ኣነ ኣብዚ ሸኽ ኣቡ ሓኒፋ፣ ምናልባት፣ እንታይ ክብል ዝደለየ ኮይኑ ተሰሚዑኒ፣ ሓደገ ማለት እዩ፣ ምስታ እሱ ዝዛረባ ዘሎ። እዚ ሰብኣይ እዚ ሕጂ፣ እዚ ሸኽና ተባሂሉ ዘሎ ሕጃብ እዩ ተጠቒሙ እሞ፣ እታ ሕጃብ ዝብልዋ ዘሎስ ካብ ቁርኣን እያ እሞ፣ እቲ ቁርኣን እዩ ከምኡ ገይርዎም እዩ፣ ከምዚ፣ እዋ፣ ከምኡ ክብል ይመስል ምስታ ቀዳመይቲ ሕቶኡ ዝነበረት ማለት እዩ፣ ድሕር ኣላጊብና። ሕጂ እቲ ሕጃብ ኩሉ ብቁርኣን ድዮም ዝገብርዎ? ኣወለን ዘሎ እንታይ ሕጃባት ክገብሩ ከለዉ፣ እዚ ሰብኣይ እዚ ከዓ ሸኽ ይበሃል ኣሎ፣ ግን እንታይ ዓይነት ሸኽ እዩ ኣይፍለጥን እዩ። ስለዚ እታ ሕጂ እታ ኣስል ብዲን ክንሪኣ ከለና ነዚኣ ምናልባት ኣሕፅር ኣቢልካ እተን ዝኾና ነገር፣ ሓንቲ ደቂቕ ክበካ እሞኒ ክትነግሮ። ኢንሻላህ። ሓራ ኢንሻላህ። እታ ግዜ ጠብዓን ተወዲኣ ዘላ። እዎ። ኢንሻላህ። ተፈደል። ሕደጎ ጠብዓን ክቕይመለይ ኣይደልዮን እየ። ያኒ፣ ለኣኑ ሙምኪን እቲ ዘረባ ናትና ከምኡ ኢልና እንድሕር ደኣ ዓቢና ትር ዝበለ ክኸውን ይኽእል እዩ። እምባ እዚ ደኣ ዝዓበና ኣሎ እኮ እዚ ናይ ዓድና፣ እቶም መብዛሕትኦም እቶም መሻይኽና፣ እቶም ኣቦሓጎታትና፣ ኣቦታትና እኮ ዘሕለፍዎ እዩ ገለ ክበሃል እንከሎ ሓቂ እዩ። ግን ደኣ ኸኒ ሓደ ሰብ እንተ ደኣ ካልእ ርእይቶ ኣሎ፣ ካብ ቁርኣን ተበጊሱ፣ ካብ ሱና ናይ ረሱሉላህ ተበጊሱ፣ እዚኣ ጌጋ ገልምታት እንድሕር ኢልና፣ ጽን ኢልና ንሰምዑ፣ ኢንሻላህ ተዓላ ሓቂ ኣለዎ እንድሕር ኮይኑ፣ ነቲ ካልእ ድማ ጌጋ ክብለካ እንከሎ፣ ካብ ምንታይ ተመርኪስካ ደኣ ኢልካ ጌጋ ትብሎ ዘለኻ እንዳበልና፣ እንዳተበልና፣ ያኒ እንዳተዛተና፣ ኢንሻላህ ተዓላ እታ ዲንና ጽቡቅ ጌርና ተረዲእና ክነብሎ ማለት እዩ፣ ክንክተሎ። ካልኣይ ድማ እታ እዞም መሻይኽ ከምዛ ዝሓተትካ ኢንሻላህ ተዓላ ኣደምሶን፣ እቶም መሻይኽ ኣብቲ እዋን እቲ ዝነበሩ መብዛሕትኦም ከምቲ ዝበልክዎ ናይ ተሰውፍ ዝነበሩ መሻይኽ ስለ ዝኾኑ፣ ኣብቲ ናይ ተሰውፍ ዝኣቱ ኣደምሶን ሓወይ፣ እዚ ናይ ሕጃባት፣ እዚ ናይ ጠላስም ገለ ንብሎ ዘለና ድማ ሓደ ዓቢ ዓንዲ እዩ ኣብ ናይ ተሰውፍ። ሱፊ፣ እዞም ናይ ዝባል ክኾኑ እንከለዉ፣ እዚታት ዝኣምንሉ ገለ ስለ ዝኾነ፣ ጠይብ፣ እዚኣ ኢንሻላህ ተዓላ እንድሕር ደኣ ተፍቅደለይ እንድሕር ኮንካ፣ ኣብ ትመጽእ ዘላ፣ ያኒ፣ ፕሮግራም፣ ዝመጽእ ዘሎ ሰሙን፣ ለኣኑ እንታይ ዝበሃል እዩ፣ እዚ ቁርብትለይ ጥልቕ ዝበለ ስለ ዝኾነ፣ ኢንሻላህ ተዓላ እዚኣ ክንሕዛ ኢንሻላህ ተዓላ ጽቡቅ ጌርና ሽዑ ክንገልጾ ኢንሻላህ ተዓላ፣ ያኒ፣ ኣደምሶን። እዋ፣ ኢንሻላህ ኣለና መደብ፣ ብፍላይ ድማ ኣብዚ ናይ ሕጃብ ገለ ዝበሃል ሰባት ዝገብርዎ ጽሒፎም ድዮም፣ ኣብዚ ናይ፣ ኣብ ኢዶም ዝገብርዎ፣ ኣብ ገዝኦም ዝገብርዎ፣ ዘንጠልጥልዎ ገለመታት ብዙሕ ነገራት ስለ ዝኾነ፣ ምናልባት ምስዚ መደብ ስለ ዘለና ንዑ እውን ክንመጾ ኢና ኢንሻላህ። ግን ሕጂ ከም ዝበልካ ሓፂር ግዜ እዩ፣ እቲ ግዜ እውን ተወዲኡ ኣሎ። ሓደገ እውን ብጣዕሚ የቐንየልና ንብሎ ነዚ ሕቶ። ካልእ እውን ከምኡ ኣብ ዝኾነ ግዜ ሕቶ ክህሉ ስለ ዝኽእል ኢንሻላህ፣ ክትመፃና ክትሓትት ማለት እዩ። ብፍላይ ድማ ኣብዚ ናይ ሩቅያ ሸርዕያ ጉዳይ ማለት እዩ። ስለዚ ብጣዕሚ የመስግነካ ኣቡ ሓኒፋ። ሹክራን፣ ጀዛከላህ ኸይረን። الله يحفظكم إن شاء الله. ኣላህ ይሰልመክ። ከምኡ እውን ክቡራት ተኸታተልቲ ናይ ሎም መዓልቲ በዚ ወዲእና ኣለና። ዝመጽእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ።